በፈቃድ አቡ ወረደ አበ ማርያም ታንገደ በድንግልና ንጹሕ እግዚአብሔር ተወልደ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልደት ጎይታናን መድኃኒናን ኢየሱስ ክርስቶስ ኣብ ቤተልሔም ምንባር ከም ፈቃድ እግዚአብሔር አምላክ ብዛዕባ ልደት ጎይታናን መድኃኒናን ኢየሱስ ክርስቶስ ኣብ ቤተልሔም ሕፅር ብዝበለ ክርኢና እግዚአብሔር መንፈስ ቅዱስ ንቅዱሳን ሐዋርያት መንፈሱ ከም ዝገለጸሎም ንኩላትና መንፈሱ ገሊጹ ናይ ምስተዋዕላ ይምሮ ክዕድለና ናቱ ቅዱስ ፈቃድ ይኹን። መጀመርታ እምበር ብዛዕባ መእተዊ ክንጅምር ኢና። መእተዊ ንገብሮ ኣብ ቅዳሴ ቅዱስ ዮሐንስ ወዲ ነጎድጓድ ገጽ 32 ቁጥሪ 72 ካብ ዘሎ ኮይኑ ከምዚ ይብል። ኣብ ምድሪ ምስ ወላዲኡ ከሎ ኣብ ሰማይ ምስ ኣቦኡ ተቐመጠ። ካብ ላዕሊ ከይጎደለ ካብ ታሕትኻ ከይተወሰኸ ወረደ ሰብ ኮነ። ከይተወሰነ ኣብ ማህፀን ተጠንሰ ከይተኣከበ ኣብ ማህፀን ሓደረ። ንኩሉ ስጋዊ ፍጥረት ፈጠረ ንሱ ኣብ ማህፀን ነበረ። ኣብ ልዕሊ ኪሩቤል ዝነብር ብስጋ ኣብ ዝተወልደት ሓደረ። ስጋ ተዋሃደ ዘንድድ ሓዊ ረቂቕ መለኮት ቆርበት ስጋ ተኸድነ። ካብ ስውር ናብ ገሃድ ተወልደ። እቲ ንህፃናት ኣብ ማህፀን ዝስእሎም ህፃን ኮነ። እቲ ብርሃን ዝለብስ በጭረቕቲ ጠቕለልዎ። ከም ምስኪን ኣብ እንዳድኻ ሓደረ። ከም ንጉስ ከዓ ካብ ርሑቕ ገጽ በረኸት ከም ጽእሉ ሃዋርያት ረኣኸ። እቲ ንላሕሚ ጎይትኡ ከም ዝፈልጥ ዝገብሮ ኣብ ደንበ ደቀሰ። ከም ህፃን ዓበየ ጎይታ ኩሉ ስለ ዝኾነ ሰገድሉ። እግዚአብሔር ዝገብሮ ኩሉ እንዳገበረ ከም ሰብ ተመላለሰ። ልክዕ ከምዚ ሎሚ ቅድሚ 2015 ዓመታት ልደት ናይቲ ብርሃናዊ ኣምላኽና ኢየሱስ ክርስቶስ ካብታ ንብሕታ ድንግል ዝኾነት ወላዲት ኣምላክ ቅድስት ድንግል ማርያም እዩ። ኣቦና ኣዳም ካብቲ ብክብሪ ተቐሚጡሉ ዝነበረ ገነት ሕጊ ልዑል ኣምላኽ ብምፍራሱ ካብታ ቅድስቲ ስፍራ ተሰጉይጉ ሞተ ነፍስን ሞተ ስጋን ተፈሪድዎ ኣብ ትሕቲ ናይ ዲያብሎስ ባርነት ወደቐ። እንተኾነ ግና ኣምላኽና ናይ ምሕረት ኣምላኽ ስለ ዝኾነ ናይ ድሕነት ተስፋ ሃቦ። ነዚ ተስፋ እዚ ንምፍጻም እምበር ኣካላዊ ቃል ወልደ እግዚአብሔር በዚ ዕለት እዚ ካብ ቅድስት ድንግል ማርያም ዝተወልደ። ትንቢት ልደት ብዛዕባ ልደት ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ክንርኢ ከለና ብዙሓት ቅዱሳን ነቢያት ተነቢዮም እዮም። ንሎሚ ግና ካብቶም ብዛዕባ ልደት ናይ ክርስቶስ ተነበዩ ዝተወሰኑ ነቢያት ክንወስድ። ብገዛ ፈቃዱ ካብ ወገን ኣዳም ተወሊዱ ንኣዳም ከም ዘድሕኖ ዝተዛረበ ባዕሉ ኣካላዊ ቃል እዩ። ብድሕሪ እዚ ከዓ እቶም ልሳኑ ኮይኖም ኣብ ዝተፈላለየ ዘመናት ዝተንስኡ ነቢያት ንሱ ዝገለጸሎም መጠን ስለ ልደቱ ተነቢዮም እዮም። ልዑለ ቃል ነቢ ኢሳያስ ልዑለ ቃል ነቢ ኢሳያስ ብዛዕባ ልደት ናይ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ክዛረብ ከሎ ከምዚ ይብል። ስለዚ እግዚአብሔር ባዕሉ ትእምርቲ ክህበኩም እዩ። እንሆ ድንግል ክትጠንስ ወዲ እውን ክትወልድ እያ። ስሙኻ ኣማኑኤል ኢላ ክትሰምዮ እያ። ኢሳያስ ምዕራፍ 7:14 ድሕሪ ምባሉ ቀፂሉ እውን ህፃን ተወሊዱልና ወዲ ተዋሂብና እዩ። ንሱ ገዛኢና ክኸውን እዩ። ንሱ ጉሩም መካር ብርቱዕ ኣምላኽ መስፍን ሰላም ተባሂሉ ክጽዋዕ እዩ። ትንቢት ኢሳያስ ምዕራፍ 9:6 እዚ ቅዱስ ነቢ ኣብ መበል 11 ምዕራፍ እውን እቲ ካብ ድንግል ዝውለድ ኣማኑኤል ካብ እሰይ ዘርኢ ካብ ዳዊት ወገን ምዃኑ ተነቢ እዩ። ኢሳያስ ምዕራፍ 11:1 ክንምልከት ንኽእል ኢና። በዚ ከዓ ልዑለ ቃል ነቢ ኢሳያስ እቲ ካብ ድንግል ዝውለድ ኣማኑኤል ተባሂሉ ከም ዝጽዋዕ ልደቱ ከዓ ካብ ዘርኢ እሰይ ካብ ዳዊት ወገን ምዃኑ ገሊጹ ነይሩ እዩ። እዚ እውን ቅዱስ ማቴዎስ ወንጌላዊ ብዛዕባ ልደት ጎይታና ድሕሪ ምዝርዛሩ ቀፂሉ ከዓ
እንሆ ድንግል ክትጠንስ ወዲ እውን ክትወልድ እያ ስሙ ከዓ አማኑኤል ክብሎ እዮም ትርጉሙ ከዓ አምላኽ ምሳና ማለት እዩ እናበለ ዝተዛረቦ ምእንቲ ክፍፀም ኮነ እናበለ ኣብ ቅዱስ ወንጌል ከም ዝኽብል ኣስፊርልና ኣሎ ማቴዎስ ወንጌል ምዕራፍ 1 ፍቅዲ 23 ነቢ ሕዝቅኤል እዚ ቅዱስ ነቢይ እውን ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሕቱም ድንግልና ምዃኑ ክገልጽ ከሎ እግዚአብሔር ድማ ዝኣፍ ደገ እዚኣ ዕፅውቲ ትኹን ኣይትከፈት ሰብ እውን ብኣኣ ኣይእቶ ኣነ እግዚአብሔር ኣምላክ እስራኤል በኣ ኣትየ እሞ ብዕፅውታት እምበር ይብል ሕዝቅኤል ምዕራፍ 44 ካብ ፍቅዲ 2 ብዙሓት ነቢያት እውን ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተነቢዮም እዮም ነገር ግና ንኣብነት ዝኣክል እዞም ክልተ ዓበይቲ ነቢያት ነቢ ኢሳያስን ነቢ ሕዝቅኤልን ንሎሚ ከም ፍቃድ ኣምላኽ ወሲድና ኣለና ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሕቱም ድንግልና ቅድስት ቤተ ክርስቲያን ከም ትምህረና ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብሕቱም ድንግልና እዩ ብሕቱም ድንግልና ተጠኒሱ ብሕቱም ድንግልና ከዓ ተወሊዱ ብዛዕባ እዚ ሕፅር ብዝበለ ድማ ቅዱሳን ኣቦታትና ካብ ዘስፈርዎ ፅሑፍ ወሲድና ክንመሃር ኢና ብዳሕራዋይ ዘመን ካብ ሰለስተ ኣካላት ሓደ ኣካላዊ ቃል ማንም ከይገደዶ ሰብ ንምድሓን ሰብ ኮነ ኣቦና ኣዳም ካብ ሕቱም እቲ ምድሪ ከም ዝተፈጥረ ኣዴና ሄዋን እውን ካብ ሕቱም ጎኒ ኣዳም ከም ዝተፈጥረት ከምኡ ድማ ወልደ እግዚአብሔር ብሕቱም ድንግልና ተጠኒሱ ብሕቱም ድንግልና ተወልደ ኣብ ቅዱስ መጽሓፍ ተጻሒፉ ከም ዘሎ እግዚአብሔር ንኣዳም ክፈጥሮ ከሎ ካብ ታሕቱም ምድሪ ይፈጥሮ ንሄዋን ክፈጥረ ከለኻ ካብ ጎኑ ዓፅም ወሰደ እሞ ሰበይቲ ብገይሩ ኣምፃኣ ይብል ስለዚ ኣዳም ካብ ሕቱም ምድሪ ከም ዝተፈጥረ ኣዴና ሄዋን እውን ካብ ሕቱም ጎኒ ኣዳም ከም ዝተፈጥረት ከምኡ ድማ ወልደ እግዚአብሔር ኢየሱስ ክርስቶስ ብሕቱም ድንግልና ተጠኒሱ ብሕቱም ድንግልና ተወልደ ብሕቱም ድንግልና መውላዱ ከመይ እውን ዝብል ከዓ ልደት ጎይታና ብሕቱም ድንግልና መውላዱ ንምሳሌ ዝኣክል ካብ ዓይኒ ብርሃን ካብ ግንባር ድማ ረሃፅ ብሕቱም ከም ዝርከብ ከምኡ ከዓ ልደት ናይ ክርስቶስ ኣምላኽና ማሕተመ ድንግልና ከይፈትሐ ብሕቱም ድንግልና ተወልደ እዚ ሓፂር ምሳሌ ናይ ብሕቱም ድንግልና ምጥናሱን ብሕቱም ድንግልና መውላድን እዩ ብዙሓት ቅዱሳን ኣቦታትና እውን ኣምላኽ ብዝገለጸሎም መጠን ስለ ብድንግልና ተጠኒሱ ብድንግልና መውላዱ ጽሒፎምና ኣለዉ ንሕጂ እምበኣር ካብቶም ብዙሓት ቅዱሳን ኣቦታት ዝተወሰኑ ክንወስድ ኢና ሓደ ካብኣቶም ቅዱስ ኣትናቴዎስ ሃዋርያ እዩ ቅዱስ ኣትናቴዎስ ሃዋርያ ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክዛረብ ከሎ ከምዚ ይብል ስጋ ዘይነበሮ እግዚአብሔር ቃል ናባና መፀ ብፍቃዱ ድማ ካብ ቅድስት ድንግል ማርያም ስጋ ለበሰ እቲ ዝተዋሃዶ ስጋ ከዓ ነፍሲ ልቦና ዘለዎ እዩ ማሕተም ድንግልና ከይርሓውን ከም ኩሉ ልደት ደቂ ሰብ ካብኣ ተወልደ በጭርቕቲ ጠቕለልዎ ኣብ መብልዒ ማል ከዓ ኣደቀስዎ እቲ ኩሎም መላእኽቲ ሰማይ ዘመስግንዎ እዚ እዩ ንሱ ስጋ ተዋሃደ መልክዕ ሰብ ዝወሰደ ኣምላኽ እዩ ምስ ደቂ ሰብ ኮነ ሰምዐ ተኣዘዘ ክሳዕ ሞት ድማ በፅሐ ሞት እውን ኣብ መስቀል ነበረ እቲ ብስጋ ዝሞተ ጎይታ ክብሪ ብሞቱ ንሞት ዘጥፍአ ንህይወት ክትበርህ ዝገበራ ብስልጣኑ ከዓ ምንቲ ኩሉ ሰብ ነፍሱ መድሓኒት ገበራ ዝኣትናቴዎስ ምዕራፍ 25 ካብ ፍቕዲ 37 ክሳብ ፍቕዲ 39 ቅዱስ ጎርጎርዮስ ዘእንዝናዝ እውን ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክዛረብ ከሎ ብዳሕራዋይ ዘመን ካብ ሰለስተ ኣካላት ናይ ስላሴ ሓደ ዝኾነ መጀመርታ ዘይብሉ ናይ እግዚአብሔር ቃል ማንም ከይገደዶ ብናቱን ብናይ ኣብን መንፈስ ቅዱስን ፍቓድ ሰብ ኮነ ኣብ ሰማይ ካብ ዘለዉ መላእኽቲ ሰብ ከም ዝኾነ ምንም ኣይፈለጡን ካብ ኣቦን ኣደን ዝተወልደት ኣብ ቅድስት ድንግል ማርያም ሓደረ ስጋ ዘይብሉ ንሱ ስጋ ተዋሂዱ ከም ሰብ 9 ወርሕን 5 መዓልትን ብጎይትነት ከሎ ኣብ ማህፀና ተወሰነ 9 ወርሕን 5 መዓልትን ምስ ተፈጸመ ዝውለደሉ መዓልቲ ምስ ኣኸለ ክምርመር ብዘይከኣል ተግባር ብሕቱም ድንግልና ተወልደ ማሕተም ድንግልና እውን ኣይተለወጠን ማሕተመ ድንግልና ከይተለወጠ ድማ ተወልደ ይብል ጎርጎርዮስ ዘእንዝናዙ ሃይማኖት ኣበው ገጽ 212 ከምኡውን ቅዱስ ጨርሎስ ናይ እስክንድርያ ሊቀ ጳጳሳት ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ
كم زخبل ينقرنا كابي እግዚአብሔር አብ በይኑ መውላዱ ጥራይ ንዛረብ ሽዑ ህልውና ፍጥራን ዘይተራእየ ስለዝነበረ አደ አይነበረቶን ካልኣይ ድማ ካብታ በይና ጓል ዳዊት ወደ አምላኽ በይኑ ብዘይ ምድራው አቦ ካብ ድንግል መውላዱ ልደቱ ንንገር ነዘንቱ አቦ ስለዘይነበሮ ብዘይ ዘርእሰብ ንምዃን ዝጎደሎ የልቦን እኳ ደኣ ካብታ ንብሕታ ድንግል ዝኾነት ፍጹም ሰብ ኮነ ንሄዋን ካብ ዓጽም ጎና ኣዳም ክትንደቕ ከላ ኣደስ ስለዘይብላ ባህሪ ኣንስቲ ከም ዘይጎደላን ከምቲ ንኣዳም ካብ ዓጽም ጎኑ ስለዝተነቕለ ካብቲ ናይ ቀደም ህንፃ ስጉኡ ዘይጎደሎን ከምኡ ንማርያም ነቲ ብስጋ ኣቦ ኣዳም ዝኾነ ክትወልድ ከላ ማሕተም ድንግልና ኣይጎደለን ከምቲ ኣዳም ዓጽም ጎኑ ክንቅል ከሎ ዘይሕመሞ ከምኡ ከዓ ንገሊላዊት ኣዳ ኣምላኽ ሕማም ወሊድ ኣይረኸባን ቅዳሴ ቅዱስ ቄርሎስ ቁጽሪ 96 ክሳብ 99 ቅዱስ ኤፍሬም ሰራው ድማ ከም ዝኽብል ይገልጽ ኣፍ ደገ ዝተባህለት ከዓ ንመድሓኒና ዝወለደት ድንግል እያ ንዕኡ ድሕሪ መውላዳውን ከም ቀደማ ብድንግልና ነበረት ይብል ውዳሴ ማርያም ናይ ረቡዕ እዚ ብዛዕባ ሕዝቅኤል ኣብ ምዕራፍ 44 ዝገለጽዎ ዘሎ ድሕሪ ምግላጹ እቲ ኣፍ ደገ ዝተባህለት ንሳ ቅድስት ድንግል ማርያም ከም ዝኾነት ንመድሓኒና ድማ ብድንግልና ከም ዝወለደቶ ብድንግልና ጸኒዓ ከም ትነብር ይገልጽ ቅዱስ ኣባ ሕርያቆስ እውን ኣብ ቅዳሴ ማርያም ድርሰቱ ከም ዝኽብል ጽሒፍና ኣሎ እዚ ቅዱስ ኣቦ ብዛዕባ እዚ ክገልጽ ከሎ ብዓብዪ ኣድናቆት ከምዚ ይብል እስከ ናብቲ ናይ ቀደም ነገር ንመለስ ንቅድስት ድንግል ድማ በቲ ንኩሉ መስተንክር ዝኾነ ናይ ጽንሳ ነገር ከምዚ እንዳበልና ንሕተታ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ ልብሱ ሓዊ ክዳኑ ሓዊ እዩ ከመይ ዘየንደደኪ ንስኺ ንእሽቶ ኣካል ኢኺ እቲ ሸውዓተ መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ ኣብ ምንታይ ከ ተዘርገሐ ኣብ ጎንኺ ብሸነኽ የማን ድዩ ወይስ ብሸነኽ ጸጋም ጎንኺ እዩ ንስኺ ንእሽቶ መርሓት ክንስኺ እቲ ብነበልባል ሓዊ ዝኸቦ ነጸብራቕ ጭርባዊ ወንበር ደኣ ኣብ ከርስኺ ኣበይ ተዳለወ ኣበይ ከ ተተኽለ ኣየ ምስ ግርድና ደምዃን ጽበት ከርሲ ምስ ስፍሓት ብዘይ ሩካቤ ከም ንህቢ ካብ ቃል ዝተረኸበ ጽንሲ ምስ ድንግልና ዝተዋሃደ ሓሊብ ዕጹብ እዩ ነዚ ክሓስብ ከለኹ ከዓ ሕልናይ ኣብ መንኩቡ ነፋሳት ተጻዒኑ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማዕዝናት ክነፍር ይደሊ ህልውና ፍጥራት ክርእን ዕምቆት ባሕርታት ክርክዕን ልዕልና ሰማይ ክፈልጥን ናብ ኩሉን ብኩሉን ይዘውር ግናኸ ዓቕሚ ስኢኑ ናብቲ ናይ ቀደም ህልውኑ ይምለስ እምበኣር ልሳን ነቢያትን ሃዋርያትን መጠን ዕብየቱ ምውዳስ ዘይክእል ስለ ዝኾነ ዕብየቱ ኣይንመርምር ማዕሙቃት እውን ኣይነጣናቕቕ ይብል ቀፂሉ ከዓ ዘይድፈር ጉሩም እዩ ብኣና ግና ትሑት እዩ ዘይርከብ ልዑል እዩ ብኣና ግና መልክዕ ባርያ ወሰደ ዘይትንከፍ ሓዊ እዩ ንሕና ግና ረኣናዮ ዳሕሰስናዮን ምስኡ ከዓ በላዕናን ሰተናን ቅዳሴ ማርያም ቁጽሪ 80 ክሳብ 88 ንመልከት ስለዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጥንሰቱን ልደቱን ካብታ ንብሕታ ድንግል ዝኾነት ቅድስት ድንግል ማርያም ብሕቱም ድንግልና እዩ በዚ ከዓ ደቂ ኣንስትዮ ኣደነትን ድንግልናን ብሓደ ጣሚረን ክሕዛ ዘይተኻእለን ኣዴና ቅድስት ድንግል ማርያም ግና ኣደነት ምስ ድንግልና ድንግልና ድማ ምስ ኣደነት ዝሓዘት ኣደን ድንግልን ድንግልን ኣደን እንዳተባህለት ንዘለኣለም እንዳተፀውዐት ትነብር ኣላ እዚ ቀፂልና እምበኣር ብዛዕባ ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ቤተልሔም ክርኢ ወልደ እግዚአብሔር ኢየሱስ ክርስቶስ ኣቐዲሞም ቅዱሳን ነቢያት ከም ዝተነበይዎ ቅዱሳን ወንጌላውያን ከዓ ከም ዝመስከርዎ ካብ ቅድስት ድንግል ማርያም ዝተወለዳ ቅድስት ስፍራ ቤተልሔም ናይ ኤፍራታ ኣብ ቤተልሔም ምውላድ ከዓ ብዘይ ምኽንያት ኣይነበረን ትንቢት ምሳሌ ኣብ መወዳእታ ከዓ ምስጢሩ ክርኢ ብዛዕባ ትንቢት ልበ ኣምላኽ ቅዱስ ዳዊት ናሁ ሰማዕናሁ ብኤፍራታ ክብል ኣብ መዝሙር 132 ፍቕዲ 6 ተነቢዩ ነይሩ ነቢ ሚክያስ እውን ኣቲ ኣብ ምድሪ ኤፍራታ ዘለኺ ቤተልሔም ንስኺ ካብተን ኣብ ሂዳ ዘለዋ ከተማታት ዝነኣስኪ ኢኺ ካብ ዘለኣለም ዝኾነ ካብ እስራኤል ገዛኢ ክኸውን ዘለዎ ካባኺ ከተንስኤ ኢሉ ተነቢዩ ነይሩ ሚክያስ ምዕራፍ 5 ካብ ፍቕዲ 2 ምሳሌ ኤፍራታ ማለት ጸዋሪት ፍረ ማለት እዩ ጸዋሪት ናይ እመብርሃን ቅድስት ድንግል ማርያም ፍረ ድማ ናይ ጎይታናን መድሓኒናን ኢየሱስ ክርስቶስ ምሳሌ እዩ
ቤተልሔም ማለት ድማ ቤተ ሕብስቲ ቤተ እንጀራ ማለት እዩ ቤት ናይ ኣዴና ቅድስት ድንግል ማርያም ሊሔም ወይ ድማ ሕብስቲ ድማ ናይ ጎይታናን መድሓኒናን ኢየሱስ ክርስቶስ ምሳሌ እዩ ምስጢር እንታይ እዩ ንዝብል ድማ ካብ ቤተልሔም ሕብስቲ ከም ዝተረኸበ ካብ ኣዴና ቅድስት ድንግል ማርያም ድማ ኣመናዊ ሕብስቲ ዝኾነ ክርስቶስ ኣምላኽና ተረኸበ መወዳእታ ንሪኦም በኣር ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ በቲ ግዜ እቲ ኩሉ ዓለም ማለት ኣብ ግዝኣት ሮማውያን ዝነበረ ህዝቢ ክፀሓፍ ወይ ድማ ክቁፀር ካብ ቄሳር ኣውግስጦስ ትእዛዝ ወፀ በቲ ግዜ እቲ ማለት ኣዴና ቅድስት ድንግል ማርያም ንክርስቶስ ኣምላኽና ኣብ ማህፀና 9 ወርሕን 5 መዓልትን ፀራ ምሕራሳ ኣብ ዝኣኽለሉ ግዜ እዩ ወንጌላውያን እውን ብግልፂ ገይሮም ፅሒፎም ኣለዉ እዚ ሮማዊ ንጉስ እዚ ኣብ ትሕቲ ስልጣኑ ዘሎ ህዝቢ ክቁፀር ትእዛዝ ኣብ ዘውፅኣሉ ግዜ ቅድስቲ ኣዴና ድንግል ማርያም ድማ ምስ ሓላዊ ዮሴፍ ካብ ከተማ ናዝሬት ናብ ቤተልሔም ከደት ኣብኡ ምስ በፅሐት እትወለሉ መዓልቲ ስለ ዝበፅሐ ኣብ ቤተልሔም ንመድሓኒ ዓለም ክርስቶስ ወለደት ይብል እዚ ቅዱሳን ወንጌላውያን ኩሎም ሓደ ድሕሪ ሓደ ነዚ ታሪክ እዚ ኣስፊሮምና ኣለዉ ንሱ ምትሓት ወይ ድማ ምስሊ ከም ዘይኮነ ንምርግጋፅ ድማ ኣብ ዓባይቶ ብፈትሊ ኣሰረቶ ብጨርቂ ጠቕለለቶ ኣብ መብልዕ ማል ድማ ኣደቀሰቶ ናይ ትሕትና በዓል ቤት ስለ ዝኾነ ኣብ መብልዕ ማል ተወልደ ከምኡውን ብዕራይ ዋንኡ ኣድግውን ዝበልዓሉ ስፍራ ይፈልጥ ተባሂሉ ዝተነገረ ትንቢት ምእንቲ ክፍፀም ኣብ መብልዕ ማል ኣደቀሰቶ ኢሳይያስ ምዕራፍ 1 ካብ ፍቕዲ 3 በዚ ግዜ እዚ እንሆ ማሎም ኣብ በረኻ ዝሕልው ዝነበሩ ጋሶት ነበሩ ቅዱስ መልኣኽ ኣብ ጥቖም ደው ይበለሞ እቲ ዝኾነ ናይ ቤተልሔም ነገር ክነግሮም ከም ዝኽብል ተዛረቦም እንሆ ንኩሉ ህዝቢ ዝኸውን ዓብይ ሓጎስ የበስረኩም ኣለኹም ኣይትፍርሁ ሉቃስ ወንጌል ምዕራፍ 2 ካብ ፍቕዲ 10 ቅዱሳን መላእኽቲ ትሒዞሞ ዝመፁ መልእኽቲ ቅድሚ ዝራቦምን መንጋሮምን ኣቐዲሞም ንሰባት ካብ ፍርሒ ካብ ምርባሽ ክገላገሉ ከም ዘለዎም ይነግርዎምን የታብዕዎምን እዮም እዚ ቅዱስ መልኣኽ እውን ነዚ ናይ ምርግጋእ ቃል ምስ ተዛረበ ምክንያቱ መድሓኒ ክርስቶስ ጎይታ ኣብ ዓዲ ዳዊት ተወሊድልኩም ኣሎ ምልክት ከዓ እዚ ይኹነልኩም ብኣጭር ወቕቲ ዝተጠቕለለ ህፃን ኣብ መብልዕ ማል ክትረኽቡ ኢኹም በላ እቲ ዓብዪ ሓጎስን ብስራትን ስለመን ምዃኑ ነገሮም ብሃንደበት ከዓ ብዙሓት ሰራዊተ ሰማይ ወይ ድማ መላእኽቲ መፂኦም ምስቲ መልኣክ ኮይኖም ንኣምላኽ የመስግኑ ነበሩ ቀዳማይ ክብሪ ንኣምላኽ ኣብ ኣርያም ኣብ ምድሪ እውን ሰላም ይኹን እናበሉ የመስግኑ ነበሩ ካልኣይ ኣምላኽ ንዝኾነ ስጋ ክብርን ምስጋናን ይኹን ኣብ ምድሪ ድማ ሰላም ዕርቂ ተጀመረ ንሰብ ናጽነቱ ምእንቲ ከብህቦ በሉ ሳልሳይ ኣምላኽ ሰብ ኮነ ሰብ ከኣምላኽ ኮነ በሉ ራብዓይ ኣብ መላእኽቲ ክብሪ ምስጋና ተገብረ ኣብ ደቂ ሰብ ፍቕሪ ሓድነት ተገብረ እቶም መላእኽቲ ካብኣቶም ንሰማይ ምስ ዓረጉ ድማ እቶም ጓሶት ንሓድሕዶም ነዚ እግዚኣብሔር ዝገለጸልና ኩን ነገር ክርኢ ንዑናይ ናብ ቤተልሔም ንኸይድ ተባሃሉ ንቅድስት ድንግል ማርያምን ዮሴፍ ሓላውያን ነቲ ኣብ መብልዕ ማል ዝደቀሰ ህፃን ንረኸብዎም ነዚ ምስ ረኣይ ድማ እቲ ዝነገርዎም ብዛዕባ እቲ ህፃን ምዃኑ ፈለጡ ቀዳማይ መላእኽቲ ዝነገርዎም ጓሶት ሪኦም ተገረሙ ካልኣይ እቶም ዝሰምዑ ዘበሉ ኩሎም በቲ እቶም ጓሶት ዝነገርዎም ተገረሙ እቶም ጓሶት ድማ ኩሉ እቲ ዝተነግሮም ስለ ዝሰምዑዎን ዝረኣይዎን ኩሉ ንኣምላኽ እንዳመስገኑ እንዳኽበሩን ተመልሱ ይብል ከምዚ ዝበለ ምስጢር ዝገለጽካልና ኣምላኽ ተመስገን እንዳበሉ ተመልሱ ብከምዚ ኣገባብ እምበኣር ናይ ክርስቶስ ልደት ደረጃ ብደረጃ ንዓለም ኩላ ጋህዲ እንዳኾነላ ዝመፀ መወዳእታ እምበኣር ብዛዕባ ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ መጠቕለሊ ጌርና ክንዓፁ ብባህሪ ሰብ ዝኾነ ካብ ኣብ ዝተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እቲ ሰብ ዝኾነ ካብ ድንግል ማርያም ዝተወልደ ንሱ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም እዩ ይብል እዚ እቲ ንንሆ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ እዩ ንህዝቢ እስራኤል ምስ ሙሴ ዝመርሖ ሕጊውን ዝሓገገሎም ንኢያሱ ርስቲ ዝሃቦ ደቂ እስራኤል ከዓ ምስኡ ርስቲ ዘውረሶም እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ እዩ ካብ ቅድስት ድንግል እውን ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭረቕቱ እውን ተጠቕለለ ኣብ መብልዕ ማል ደቀሰ ጓሶት ድማ ረኣይዎ መላእኽቲ እውን ኣመስገንዎ ሰብ ጥበብ እውን ሰገድሉ ዮሃንስ ገለጾ ኣብ ምድረ በዳ ተፈተነ እግዚኣብሔር ምዃኑ እውን ተፈልጠ ይብል ቅዱስ ዘሄረኒዎስ
ምዕራፍ 7 ካብ ፍቕዲ 8 ክሳብ ፍቕዲ 13 እዚ ቅዱስ ኣበዝዩ እቲ ሰብ ዝኾነ ኣምላኽ እቲ ካብ ድንግል ዝተወልደ ኣምላኽ ንሱ ንኣብርሃም ዝመርሐ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንህዝቢ እስራኤል ምስ ሙሴ ዝመርሖም ሕጉን ዝሓገገሎም ንኢያሱ ርስቲ ዝሃቦ ደቂ እስራኤል ከዓ ምስኡ ርስቲ ዘውረሶም ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ንህዝቢ ዝመሃረ ኣብ ቅድስት ድንግል እውን ሰብ ኮይኑ ዝተወልደ ኣብ ቤተልሔም ዝተወልደ በጨረቕቱ እውን ዝተጠቕለለ ኣብ መብልዕማ ዝደቀሰ ጓሶት ዝረኣይዎ መላእኽቱ ዘመስገንዎ ሰብ ጥበብ ዝተገደሉ ዮሃንስ ዝገለጾ ኣብ ምድረ በዳ ዝተፈተነ ንሱ እግዚአብሔር እዩ ይብል። ቅዱስ አትናቴዎስ እውን በቲ ኣብ ቤተልሔም ካብ ቅድስት ድንግል ማርያም ዝተወልደ ሰብ ዝኾነ እግዚአብሔር ቃል ዘይኣምን ሰብ እንተሎ ውግዝ ይኹን ይብል። ንኩሉ ሰብ ብዝበለጸ ድማ ነቶም ሕርያቱ ዘድሓነ እሞ ጎይታና ኢየሱስ ክርስቶስ እግዚአብሔር ቃል ጻድቕን ቅዱስን ዘለዓለም ዓለም ህይወትን እዩ። ናይ እግዚአብሔር ቃል እዩ። ናይቲ ዝወለዶ ኣብ ናይ ባህሪ ህላዌ ኣለዎ። ናይ ቅዱስ ወልድ ዋህድ ቅድሚ ምፍጣር መላእኽቲ ልደቱ ክንገልጾ ዘይከኣለና እዩ። ከመይ ከምቲ ነቢ ኢሳይያስ ሓደ እኳ ልደቱ ክፈልጥ ኣይክእልን እዩ ዝበለ እዩ። ስለዚ ቅድሚ ዓለም ምፍጣር ቅድሚ መላእኽቲ ምፍጣሮም ወልደ እግዚአብሔር ኣካላዊ ቃል ካብ ባህሪ ኣቦ ካብ ኣብ ተወልደ ብዛዕባ እዚ ልደት እዚ ክንገልጾ ኣይከኣለናን ኢሉ ብዛዕባ እቲ ካብ ቅድስት ድንግል ማርያም ምውላድ እውን መንክር ዘይምርመር እዩ ክብል ይገልጸልና። ዘአትናቴዎስ ወይ ድማ ቅዱስ አትናቴዎስ ምዕራፍ 25 ካብ ፍቕዲ 33 ክሳብ 34 ቅዱስ ገርጎርዮስ ድማ ኣብ ቅድሚ እግዚአብሔር ስጋ ካብ ምልባስ ዝበልጽ እንታይ ድኽነት ኣለዎ? ክናኸ ንሱ ንጉስ ነገሥታትን ጎይታ ጎይተትን ክንሱ ከማና ሰብ ክኸውን ኣብ ዝወረደሉ ግዜ መልክዕ ባርያ ብምልባሱ ካብ እግዚአብሔርነቱ ኮቶ ኣይነኣሰን። ሰብ ብምዃኑ ካብ እግዚአብሔርነቱ ኣይነኣሰን ይብል። ነቲ ንምድሪ ዝፈርዳ እቶም ብወለዶ ንበልጽ ኢና ዝብሉ ተጣቐስሉ። እቲ ጎይታ ኩሉ ፍጥረት ብስጋ ምስ ተወልደ ዝሓድረሉ ቦታ ኣይረኸበን። እንታይ ደኣ ኣብ መብልዕ ማል ኣደቀስዎ። ቅዱስ ገርጎርዮስ ምዕራፍ 35 ካብ 31 ክሳብ 32 ኣብ መወዳእታ እምበኣር እቲ ኣብ ቤተልሔም ካብ ቅድስት ድንግል ዝተወልደ ክርስቶስ ካብ ድንግል ማርያም ስጋ ኣይወሰደኒ ዝብሉ ኣብ ርእሲ እዚ ልዕሊልና ክንሪኦ ዝፀናሕና በዝስዕ መፀወ ጌርና ስለ ናይ ክርስቶስ ልደት ኣብዚ ከነዓፁ ኢና። ካብ ሰማይ ምስኡ ስጋ ኣይወረደን። እንታይ ደኣ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ወላዲተ ኣምላኽ ስጋ ወሰደ። ግናኸ ብኡ ደኣ ተዋሃደ። ብዘይ ምፍልላይን ብዘይ ምልዋጥን ብዘይ ምድብላቕን ከዓ ምስ ወሓደ ገበሮ። ኣካላዊ ቃል ሰብ ንምዃን ናብዛ ዓለም ክመጽእ ከሎ ካብ ሰማይ ስጋ ኣይወረደን። እንታይ ደኣ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ወላዲተ ኣምላኽ ስጋ ወሰደ። ግናኸ ብኡ ደኣ ተዋሃደ። ብዘይ ምፍልላይን ብዘይ ምልዋጥን ብዘይ ምድብላቕን ከዓ ምስኡ ወሓደ ገበሮ። ስለዚ ድማ ድንግል ማርያም ወላዲተ ኣምላኽ እያ ኢና ንብል። ከመይ ንሳ ሰብ ዝኾነ ኣምላኽ ጠኒሳ ወለደትልና። ካብ መለኮትን ካብ ሰብነትን ካብ ክልቲኡ ሓደ ዝኾነ ዝፈለጥናዮ ንሱ በይኑ ኣማኑኤል እዩ። ሓደ ወልድ፣ ሓደ ጎይታ፣ ሓደ ክርስቶስ፣ ሓደ መልክዕ፣ ሓደ ኣካል፣ ሓደ ህላዌ እዩ። እቲ ሰብ ዝኾነ እግዚአብሔር ቃል ከምዚ እዩ ኢና እንብል። ብድሕሪ ተዋህዶ ብዝኾነ ነገር ምልዋጥ ወይ ምትሕዋስ ምፍልላይ ኣሎ ኣይንብልን ኢና። ዲዮናስዮስ ምዕራፍ 93 ፍቕዲ 4 ስለዚ እምበኣር ብዛዕባ ልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝነበረ ሕፅር ዝበለ ነዚ ይመስል። ስብሃት ለእግዚአብሔር ለወላዲቱ ድንግል ወለመስቀሉ ክቡር አሜን። ቅድሚ ዓለም ውሉድ ካብ ኣብ ዝተወልደ ብዘይ ኣቦ ነይሩ ካብ ሰለስተ ሓደ ብዘይ ኣቦ ድማ ካብ ድንግል ተረኽበ ስሙ መድሓኒ እዩ